ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሓደ ካብቲ ብተደጋጋሚ ዝሕተቶ ሕቶ እንተሎ፣ እንታይ መጽሓፍ ከነንብብ ኣብ ጉዕዞ ህይወትና ንኽንቅየር ንዓኻ ዝሓገዘካ መጽሓፍቲ፣ ንስኻ ዝፈተኻዮ መጽሓፍቲ ብሓብረና ዝብል ሕቶ እዩ። ኣብ ዝተፈላለየ ቪድዮታትን ንኣሽቱ ሓበሬታ ይህብ እየ። እምበኣር ኣብዛ ቪድዮ እዚኣ ኣርባዕተ my all time favorite ወይ ከዓ ኩሉ ግዜ ዘኽብረንን ህይወተይ ዝቐየራኒ፣ ንዓኻ ንዓኺ እውን ኣብ ጉዕዞ ህይወትኩም ከየንበብኩመን ጥራይ ዘይኮነሲ ክልተ ሰለስተ ግዜ ከይገማጠልኩመን ክትተርፉ ዘይብልኩም ኣገደስቲ መጽሓፍቲ ክነግረኩም እየ። እዘን መጽሓፍቲ እዚኣተን ብዛዕባ እንታይ ይገልጻ፣ እንታይ እንታይ ትሕዝቶ ዘለወን ቁሩብ ድሕረ ባይታ ናተን ክበኩም እየ። ከምኡ ድማ እንታይ እቲ ሌሰንስ ካበን ክንመሃሮ ንኽእል ዝገልጽ ሓበሬታ ኣሎ። ናተይ እታ ልክዕ ከም ሙዚቃ ዝጥቀመላ መጽሓፍ፣ እታ ናይ ኩሉ ግዜ ዝበለጽ መጽሓፍ ዝብላ ድማ ኣብ ድሕሪት ቀሪበልኩም ኣለኹ። እምበኣር እዚ መጽሓፍቲ እዚ ኣብ ጉዕዞ ህይወትና እንተንቢብናዮ ብርግጽ ህይወትና ብፍላይ ድማ ብቁጠባ ዝለዓለ ለውጢ ንኽንገብር ክሕግዘና ይኽእል እዩ። እዛ ቪድዮ እንተፈቲኹማ ላይክ ሃብዋ፣ ፕሊስ ናብ ካልኦት ከም ህያብ እውን ስደድዋ፣ ነዚ መጽሓፍቲ ምእንታን ከንብብዎ። ብዙሕ ካብዚ መጽሓፍቲ ድማ ኣብ ዩቱብ ብኦድዮ ሪከርድድ ኮይኑ ክትሰምዕዎ እውን ስለ ትኽእሉ ዝበለጸ ሓበሬታ እዩ። እምበኣር ክሳብ መወዳእታ ተኸቲልኩም ኣርባዕተ መጽሓፍቲ ክትጥቀሙለን፣ ንህይወትኩም ንምቕያር ክትጥቀሙለን ድማ ብትሕትና ይዕድመኩም ማለት እዩ። ሕጂ ናብታ ቪድዮ ክወስደኩም። ገለገለ ካባኻትኩም ኦልሬዲ ጠቒስኩሞ ነይርኩም እዮም። እታ ቀዳመይቲ መጽሓፍቲ ናተይ ብናተይ ኤክስፒሪየንስ ከምዚ ፕራክቲካል መጽሓፍ ኢለ ሪኮሜንድ ዝገብራ ወይ ከተንብብዋ ዝዕድመኩም ሪች ዳድ ፑር ዳድ እያ ትብል። ብሮበርት ኪዮሳኪ እያ ተጻሒፋ። ብመሰረቱ ንእሽ ሕጽር ዝበለ ሳመሪ ናታ ክንርኢ እንተኮይንና፣ ንኣብነት ኩልና ወለዲ ወይ ኣቦኻን ኣዴኻን እንታይ ይብሉኻ? ኪድ ኣብ ትምህርቲ ንፋዕ፣ ኣጽንዕ መጽናዕቲ ጽቡቅ ጌርካ ንፋዕ፣ ኣብ ጽቡቅ ዩኒቨርሲቲ ክትከይድ ምእንታን፣ ኣብ ጽቡቅ ዩኒቨርሲቲ ድማ ጽቡቅ ፊልድ ተማሂርካ ኣብ ጽቡቅ ካምፓኒ ስራሕ ክትረክብ እሞ ምሉእ ህይወትካ ክትሰርሕ ጽቡቅ ደሞዝ ክትረክብ፣ ብኡ ጌርካ ጽቡቅ ህይወት ክትሕልፍ። እዚኣ እያ እታ ምኽሪ። መብዛሕትኡ ኣብ ምዕቡል ዓለም ዘሎ ሕብረተሰብን ዋላ ኣብቲ ሃገራትና ዘለውን ከም ዓይነት ኣረዳድኣ እዩ ዘለዎ። መብዛሕትኡ ግዜ መንገዲ ድኽነት ትምህርቲ ምዃኑ ጥራይ እዩ እቲ ትምህርቲ ዝንገረና። ሮበርት ኪዮሳኪ ነዚ ኣተሓሳስባ እዚ ቻለንጅ ይገብሮ ወይ ይነጽጎ ዘይኮነሲ ካልእ መንገዲ እውን ኣሎ ካብዚ ዝበልጽ ኢሉ ከእምን ዝፍትን። ኣቦኡ ንዑ ምሁር እዩ ነይሩ፣ ዝተማሃረ ፕሮፌሰር እዩ ነይሩ፣ ግን ምሉእ ህይወቱ ድኻ እዩ ነይሩ። በንጻሩ ንዑ ቀንዲ ዓርኩ፣ ናይ ንእስነት ዓርኩ ኣቦኡ ብዙሕ ትምህርቲ ዘይተምሃረ ክነሱ ግን ናይ ቢዝነስ ሰብ ስለ ዝነበረ፣ ሮበርት ብንእሽትኡ ከሎ ካብ ኣቦኡን ካብ ዓርኪ ኣቦኡን እናተማሃረ፣ ዝያዳ እቲ ትምህርቲ ብዝበለጸ ኮይኑ ዝረኸቦ ናይ ዓርኪ ኣቦኡ ምዃኑ፣ እቲ ኣቦኡስ ዋላ 1000 ግዜ ምሁር ብቐለም ይኹን ደኣ እምበር ኣብ ህይወቱ ግን ኩሉ ግዜ ስትራግል ምስ ገበሩ እዮም ነይሮም እቶም ፋሚሊ ናቱ። በንጻሩ ዓርኪ ኣቦኡ ብዙሕ ትምህርቲ እኳ ብኣካዳሚ እንተዘይጸገበ ኣብ ህይወት ግን ኣዝዩ ዕዉትን ኣብ ገለ ካብቶም ዝሃብተሙ ሰባት ናይ ሃዋይ፣ ሓንቲ ስቴት ናይ ኣሜሪካ እዩ ነይሩ ማለት እዩ። ስለዚ እዛ መጽሓፍ እዚኣ እንታይ እያ ትነግረና? ብንእስነትና ክንፈልጦም ዝግባኣና ኣገደስቲ ጽላታት ናይ ህይወት። ሕጂ ካልእ መጽሓፍ እውን ኣለዎ፣ ግን እዚኣ መጽሓፍ እዚኣ መሰረታዊ ኣረዳድኣ ብዛዕባ ገንዘብን ብዛዕባ ቢዝነስን እያ ትህብ። ስለዚ መጀመርያ ስሪዐያ ኣለኹ። ኣብ ካልኦት እዮም ዝሰርዑ፣ ካልኦት መጽሓፍቲ ቅድም ዝመጻ፣ ግን ብናተይ ኣረዳድኣ ቀዳመይቲ መጽሓፍ ክትንበብ ዘለዋ እንተላ ኮይና ሪች ዳድ ፑር ዳድ እያ ኢለ ሪኮሜንድ ዝገብር። ንቐጽል። እታ ካልኣይቲ መጽሓፍ ክትንበብ ዘለዋ ብናተይ ኣረዳድኣ ድማ The Richest Man in Babylon እያ ትብል። እዚኣ ብጆርጅ ኤስ ክላንሶን እያ ተጻሒፋ። ብጣዕሚ ኣብ ጥንታዊ ልቦና ዝተመርኮሰት መጽሓፍ እያ። ባቢሎን ኣብቲ ግዜ፣ ኣብቲ ጥንቲ ኣዝያ ዝሃብተመት ከተማ ከም ዝነበረት ብታሪኽ እዩ ዝንገር። ኣብቲ ግዜ እቲ ዝነበረ ንጉስ ድማ ነቶም ዓበይቲ ፈላጣት ናይቲ ንግስነቱ ኣቢሉሲ ጸዊዑስ፣ ስለምንታይ እዩ ኣብዚ ዓደይ ድኽነት ዝኣቱ ዘሎ፣ እቲ ገንዘብ ካብ ኢድ ውሑዳት ሰባት ዝተርፍ ዘሎ ኢሉ ምስ ሓተተ፣ ኣገባብ ኣተሓሕዛን ኣወፋፍራን ስለ ዘይፈልጥ ህዝብና ኢሎሞ። ኣብ ሃብታም ከተማ እናተቐመጡስ ከመይ ገይሮምሲ ገሊኦም ይህብትሙ ገሊኦም ዘይህብትሙ፣ እቲ ዝሃብተመ ናይዚ ዓዲ ጸውዑለይ ይብሎም ማለት እዩ። ጸዊዑ ድማ ስምዓኒ ኢልዎ፣ እዞም ህዝቢ ኣብዚ ዓዲ ዘለዉ ከም ትሪኦ ዘለኻ። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you. ሕጉሳት ኣይኮኑን። እቲ ገንዘብ ኣብ ኢድ ውሑዳት እዩ ተሪፉ። ስለምንታይ ከምኡ ክኸውን ክኢሉ ኢሉ ይሓቶም እቲ ሃብታምን ለባምን ዝነበረ ኣብቲ ግዜ እቲ። ኣገባብ ኣለዎ ገንዘብ፣ ሽዱሽተ መንገድታት ኣለዎ ካብ ድኽነት ናብ ሃብቲ ትኸደሉ ኢሉ ቀስ ኢሉ ብልቦና ዝመልኦ ብታሪኻዊ ልክዕ ከም ሓደ ፊክሽን ዝተመስረተ ብኣዝዩ ሰሓቢ ቋንቋ ናይ እንግሊዝኛ ዝተፃሕፈ እዩ። ስለዚ ከተንብብዋ ይምሕፀነኩም። ብፍላይ ከመይ ጌርካ ሴቭ ትገብር፣ ከመይ ጌርካ ኢንቨስትመንት፣ ነቲ መሰረት ወይ መንደቕ ዝኾነ ናይ ፋይናንሻል ፈንዳሜንታልስ ኣሕፅር ኣቢሉ እዩ ዝገልፀልካ። ብጣዕሚ ኢንትረስቲንግ መፅሓፍ እያ። ብውሕዱ ኣነ ከባቢ I don't know ሓሙሽተ ግዜ ሽዱሽተ ግዜ ኣንቢበያ ኣለኹ። እቲ ፅቡቕ ናይ እዚኣ መፅሓፍ እዚኣን ቅድሚያ ዘላ መፅሓፍን ክልቲኡ ኣብ ዩቲዩብ ብኦድዮ ይርከብ እዩ። ብምሉእ ፉል ኦድዮ ኣብ ዩቲዩብ ክትረኽብዎ ትኽእሉ ኢኹም። ነቲ ኣርእስቲ ተጠቂምኩም ፉል ኦድዮ ኢንግሊሽ ቨርሽን እንድሕር ኢልኩም ኣቲኩም እዚአን ክልተ መፅሓፍቲ ናይ ቀደም ስለ ዝኾና ኣብ ዩቲዩብ ክርከባ ይኽእላ እየን። ንቐፅል። እታ ሳልሰይቲ መፅሓፍ ሓዳሽ ኣብዚ ቀረባ ግዜ ዝተሓትመት ብቶኒ ሮቢንስ እያ። Money Master the Game, Seven Simple Steps to Financial Freedom እያ ትብል። ቶኒ ሮቢንስ ብዙሓት ትፈልጥዎ ትኾኑ እዮም። ኣብ ዓለም ካብ ዘለዉ ኣዝዮም ዕዉታትን ሪስፔክትድ ሞቲቬሽናል ስፒከር እዩ። ኣንተርፕረነር፣ ቢዝነስ ኦውነር፣ one of the richest people in the world። ብጣዕሚ ሃብታም እውን እዩ። ዳርጋ ካብቶም ኣብዚ ግዜና ዘለዉ ኢምፖርታንት ፒፕል ዝበሃሉ ሓደ ሰብ እዩ። 2008 ኣብ ምዕቡል ዓለም ኩልና ከም ንዝክሮ ሓደ ዓብዪ ፋይናንሻል ክራይሲስ ብባንክ ዝጀመረ ከም ዝነበረ ንዝክር። ብዙሕ ሰብ ድማ ጥሮትኡን ገንዘቡን ምሉእ ህይወት ዘዋህለሉ ገንዘብን ኣብቲ ክራይሲስ እቲ ከጥፍእ ከም ዝኸኣለ፣ ብፍላይ ኣብ ኣሜሪካ ድማ ኣዝዩ ብርቱዕ ከም ዝነበረ፣ ከምኡ ድማ ብዙሓት ሃገራት ናይ ኤውሮጳ በቲ ብኡ ዝጀመረ ፋይናንሻል ክራይሲስ ኣዝየን ስትራግል ከም ዝገበራ ንዝክሮ ኮይኑ፣ ቶኒ ሮቢንስ ኣብቲ ግዜ እቲ ብዘጋጠመ ኣዝዩ ትራጀዲ ሰንቢዱ ጥራይ ዘይኮነስ፣ እዚ ነገር እዚ ሰብሲ ክፈልጥ ክኽእል ኣለዎ፣ እዚ ፋይናንሻል ኢንዱስትሪ ሲ ምስጢር ኮይኑ ክነብር የብሉን ካብ ዝብል ተበግሶ ወሲዱ ኣብ ዓለም ካብ ዘለዉ እቶም 50 ኣገደስቲ ወይ ዝዓበዩ ፋይናንሻል ጃየንትስ ናይ ስቶክ ማርኬትን ናይ ቢዝነስ ወርልድን ንኩሎም ምስኦም ኮንሳልቴሽን ገይሩ፣ ምስኦም ፎሎው ኣፕ ገይሩ ሓንቲ ኣዝያ ፕራክቲካል መፅሓፍ ፅሒፉ ማለት እዩ። ብጣዕሚ ኤክስትሪምሊ ሰክሰስፉል መፅሓፍ እያ ነይራ። ኤኒወይ ብዛዕባኡ ክኣቱ ይደልን እየ። እታ መፅሓፍ ሸውዓተ ፕሪንሲፕልስ ካብ ዚሮ ክሳብ መወዳእታ ማለት እዩ፣ ከመይ ጌርካ ገንዘብ ቁጠባዊ ሓርነት ንክትእውጅ ካብ ሓደ ጫፍ ክሳብ ካልኣይ ጫፍ። ብፍላይ ኣብ ኣሜሪካ ንዝነብሩ ሰባት እዚኣ መፅሓፍ እዚኣ ብጣዕሚ ፕራክቲካል እያ። ምክንያቱ 401(k)፣ ሮት IRA ኩሎም ከመይ ጌርካ ሴት ክትገብሮም፣ እንታይ ክትገብር ትኽእል፣ ኢቭን ፋይናንሻል ካምፓኒስ ብሊስት እናሃበ ሪሊ ሓጋዚ ዝኾነ ኢንፎርሜሽን እዩ ሼር ክገብር ገይሩ ዘሎ ኣብዛ መፅሓፍ እዚኣ። ኣብ ስቶክ ማርኬት ኢንቨስት ክገብር ዝኽእል ከም ኮንዲሽን እየ ዘቕርባ ኣነ። ነዚ ከተንብብ ክትክእል ኣለካ። ብፍላይ ብእንግሊሽ ከተንብብ ትኽእል እንተኮይንካ ፕሪኮንዲሽን እያ እዚኣ፣ ከተንብባ ኣለካ። ኣብ ስቶክ ማርኬት ቅድሚ ኢንቨስት ምግባርካ ብግዲ ክትፍለጥ ዘለዋ መፅሓፍ እያ። ነቲ ብዙሕ ሚስኮንሰፕሽንስ ኣብ ፋይናንሻል ማርኬት ዘሎ ሪሊ ብሮክ ዳውን ገይሩ ብሲምፕል ሌይማን ላንጉጅ ክገልፆ ፈቲኑ ኣሎ ኣብታ መፅሓፍ። ስለዚ እቶም ኣብ ስቶክ ማርኬት ኢንቨስት ክንገብር ኢና ትብሉ ሰባት I really challenge you or encourage you to read this book። ብዙሕ ካብ ዲቴይል ይኣቱ እዩ ኣብዛ መፅሓፍ። ፅቡቅ ነገር ሪሊ ዕሙቕ ዝበለ ሓበሬታ ከም ትረኽቡ ክገብረኩም ይኽእል ኢለ ዝኣምን። እታ ናይ መወዳእታ መፅሓፍ ብዙሓት እውን ትፈልጥዋ ትኾኑ ኢኹም፣ The Alchemist እያ ትብል። ብጣዕሚ ሰሓቢ ስቶሪ ዘለዋ መፅሓፍ ኮይና ኣብ ጥንታዊ ልቦና ዝተመርኮሰት እያ። ሪሊ ከመይ ጌርካ ዕላማ ናይ ህይወትካ ትፈልጥ፣ ዕላማ ናይ ህይወቶም ዘይፈልጡ ሰባት እንታይ ዓይነት ቻለንጅ ኣለዎም፣ ዕላማ ናይ ህይወትካ ንክትረክብ እንታይ ክትገብር ከም ዝግብኣካ ብሓቂ ብልቦና ዝመልኦ ምኽሪ። እንታይ ምክብለኩም ክገልፃ እውን ኣይክእልን እየ። እዚኣ መፅሓፍ እዚኣ ንዓይ ከም ግሊ ክዛረብ እንድሕር ኮይኑ፣ ፍላይ ክገብር እንድሕር ኮይነ ድየ፣ ነዊሕ መንገዲ ከይድ ተኮይነ ድየ፣ ዳርጋ ከምዚ ሙዚክ እየ ዝጥቀመላ። ምክንያቱ ደጋጊምካ ሰሚዕካያ ዘይስልችወካ ዓይነት ስቶሪ ዘለዋ፣ ከየጋነንኩ ብውሕዱ ልዕሊ 20 ግዜ ሰሚዐያ ኣለኹ። ኣነ ብዙሕ ግዜ መፅሓፍቲ ኦድዮ ዝሰምዕ መኪና ስለ ዝዝውር፣ ክጓዓዝ ከለኹ ወይ ስፖርት ክገብር ከለኹ ነቲ ግዜ ክጥቀመሉ ስለ ዝደሊ፣ ኦድዮ ወይ ብድምፂ ዝሰምዖ ብጣዕሚ ይሕግዘኒ እዩ። ነቲ ግዜ ክልተ ነገር ኣብ ሓደ ግዜ ክገብር ስለ ዝሕግዘኒ ብኦድዮ እየ ዝሰምዖ ኣነ። እቶም ኦድዮ ክትሰምዑ ትደልዩ፣ ኦዲብልስ ዝበሃል ኣፕ ኣሎ። ኦፍኮርስ ክቡር እዩ፣ ሕስር ዝበለ ኣይኮነን፣ ክቡር እዩ፣ ግን ኢፌክቲቭ እዩ። ላይብረሪ ናትካ ኣብኡ ክትገብር ትኽእል። ብዝኾነ ዝተፈላለዩ ቴክኖሎጂ ኣሎ፣ ብዛዕባኡ ብዙሕ ክዛረበኩም ኣይደልን እየ። እቶም ብወረቐት ከተንብብዎ ትደልዩ ኣብ ኣማዞን ብምሉእ እቲ መፅሓፍቲ ገለ ካብቶም ቤስት ሴለርስ መፅሓፍቲ ስለ ዝኾነ ኣብ ቅድሚት ክትረኽብዎ እዮም። ከምቲ ዝበልኩኹም እተን ክልተ ቀዳሞት መፅሓፍቲ ድማ ኣብ ዩቲዩብ ናይ ቀደም ስለ ዝኾነ ኣብ ዩቲዩብ እውን ብኦድዮ ክርከባ ይኽእላ እየን። ስለዚ ክትሰምዕዎ ትኽእሉ ኢኹም። ካብኡ ካብ ዩቲዩብ ከፊትኩም ክትሰምዕወን ትኽእሉ ኢኹም። ብሓፈሻ እተን ንሎሚ እቲ መፅሓፍቲ ከምዚ ይመስል። ካልእ መፅሓፍቲ የለን ማለት ኣይኮነን፣ ግን 15 መፅሓፍ ሪኮመንድ ምግባር ትርጉም ዘለዎ ኮይኑ ኣይተረኽበንን። ምክንያቱ ሓንቲ መፅሓፍ ኣብ ሓደ ግዜ ኢኻ ከተንብብ ትኽእል ኤኒወይ። ስለዚ ነዚአን ኣርባዕተ መፅሓፍቲ እየን ተገዲስኩም ከተንብብወን እንድሕሪ ክኢልኩም ብዙሕ መኽሰብ ክትረኽቡለን ትኽእሉ ኢኹም። ዓቢ ለውጢ ኣብ ህይወተይ ዘምፅኣለይ መፅሓፍቲ እየን። ኣምፂአናለይ ጥራይ ዘይኮነስ ቀፃሊ ደጋጊመ ዘንብበን መፅሓፍቲ እውን ስለ ዝኾና፣ ብጣዕሚ ሃይሊ ሪኮመንድድ። ኣይ ሆፕ ነዛ ቪድዮ እዚኣ ፈቲኹማ ክትኮኑ፣ ኩሉ እቲ ትሕዝቶ ዝነበረ ፈቲኹማ ክትኮኑ። እምበኣር ናይ ወትሩ ፌቨሬት መፅሓፍ ናተይ ድማ ካብታ ኣነ ዝገለፅኩልኩም ንላዕሊ ካብ ዲ ኣልከሚስት ብዘይትስንፍ ሓንቲ ኣዝያ ብልፅቲ ካብ ልበይን ካብ ሓንጎለይን ዝመንጨወት መፅሓፍ እያ ኣላ። እንተደሊኹማ ሊንክ ኣለኩም ኣቲኹም ከተንብብዋን ክትጥቀሙላን ብቕልል ዝበለ ብቋንቋና ንህይወትና ከድልየና ዝኽእል ኣገደስቲ ምኽርታት ሂበኩም ኣለኹ። ስለዚ ሕመረት ዓወትን ሓጎስን ኣብ ዘለኹም ወሲድኩም ክትጥቀሙላ ብትሕትና ይዕድመኩም። የቐንየለይ። ነዛ ቪድዮ እንተፈቲኹማ ላይክ ሃብዋ፣ ናብ ካልኦት ድማ ኣሕልፍዋ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽብቑ። ቻው።